መጀመርያ ሽምካን ስራሕካን ከተፋልጠና። ወል መጀመርያ ኣነ የቐንየለይ ግዜ ክሰዊእኪ ንዓይ ጸዊዕኪ ክትሓትኒ ፍቓደኛ ብምዃንኪ ማለት እዩ። ከም ዝነገርክኒ ሽመይ ሚኪኤል ግርማይ ዓንደ ጊዮርጊስ ይበሃል። ኣብ ዋሽንግተን ዲሲ እየ ዝቕመጥ። ናይ ሕጊ ጠበቓ እየ። ኣብ ዲሲ ዳርጋ 15 ዓመት ተቐሚጠ ኣለኹ ማለት እዩ። ናይ ይኣክል፣ ቅድሚ ይኣክል ነዊሕ ዓመታት ኢና ሰልፊ ወፂና። ካብ 2003 4 ኣትሒዘ ሰልፍታት፣ ኣኼባታት፣ ኩሉ ንዲሞክራሲ ዝጠልብ ምንቅስቓስ ክንሳተፍ ፀኒሕና ማለት እዩ። ሕጂ ግን ብሓድሽ መንፈስ፣ ኩሉ ዝኣክብ፣ ዘካተተ ማለት እዩ። ዓቢ ማዕበል መፂኡ ስለ ዘሎ ከም ሰበይ ማለት እዩ ዝግባእ ኣስተዋፅኦ ክገብር መፂአ ኣለኹ። ጽቡቕ፣ የቐንየልና። ሕጂ ነዚ ዘሎ ውዕዉዕ ሃዋህው ናይ ደለይቲ ፍትሒ ከመይ ኢና ክንቅጽሎ ወይ ከዓ ንዝመጽእ ሓጓፋት ወይ ከዓ ዝኾነ ከማሳቕል ዝኽእል ጉዳያት ብኸመይ ክንገጥሞ? ወል መጀመርያ ኩሉ እዚ ጽቡቕ ሞመንተም እንድዩ። ነዚ ዘሎ ስምዒት ናይ ህዝቢ ኩሉ እዩ ተሲኡ ዘሎ ማለት እዩ። ዓብዪ ንእሽተይ ማለት ብዝኾነ ብየማንን ጸጋምን። ስለዚ ነዚ ኩሉ ኣኪብና ሲ ሓደ መደብ ሒዝና ንቕድሚት ክንስጉም ክንክእል ኣለና ማለት እዩ። እቲ ምንቅስቓሳት ብዝተፈላለየ ደረጃ ተጀሚሩ ኣሎ። ስለዚ እቶም ኣብ መሪሕነት ዘለዉ ኩልና ተሓጋጊዝና ማለት እዩ። ሓደ ሮድማፕ ኣምፂና ሲ ከመይ ጌርና ኢና እዚ መንፈስ ዘሎ ምትእኽኻብ፣ ዘሎ ድሌት ማለት እዩ፣ ዘሎ ናይ ለውጢ ናይ ምምፃእ ሕልሚ ማለት እዩ፣ ኣብ ባይታ ነውርዶ ማለት እዩ። ተኣኻኺብና ተደጋጊፍና ሲ ካፕቸር ክንገብሮ ኣለና እዚ ሞመንት ማለት እዩ። ስለዚ ክዕንቅፉና ዝኽእሉ ንመደባት ድማ ኣሎ እንድዩ። ብህግደፍ ዝመፅእ ብዙሕ ነገራት ክህሉ እዩ። ብዙሕ ተዓናቐፍ መንገዳት ክሰዱ ይኽእሉ እዮም። ንዑታት ተዳሊና ነቒሕና ማለት እዩ። ትማሊ ነይሮም መንእሰያት ብጣዕሚ ደስ ዝብል ልብኻ ዝትንክፍ መልእኽቲ ነይሩ ብመንእሰያት ዝመፀ፣ መብዛሕትኦም ኣብዚ ተወሊዶም ዝዓበዩ ማለት እዩ። ስለዚ ብዝተፈላለየ ጉጅለታት ተወዲብና ማለት እዩ። ካብቲ ንእሽተይ እስካብ ዓቢና ማለት እዩ። ናይ ስራሕ ክፍፍል ተዋሂብና ሲ ከመይ ጌርና ኢና ነቲ ውሽጢ ዘሎ ሰብ ምሽ ኣለና ኣጆኻ ቀሪቡ ኢልና ሲ ነተባብዓሉ መድረኽ ክንፈጥረሉ ንኽእል ዓብዪ መሰጋገሪ ባይታ ኮይኑ ይስምዓና ኣነ ማለት እዩ። ብጣዕሚ ጽቡቕ። ኣብ ዳሕራይ ክውከሰካ ሓሲበ ነይረ ብዛዕባ እዞም መንእሰያት ከመይ ጌርና ነተባብዖም፣ ነቶም ዝመጹ፣ ነቶም ዘይመጹ ዘለዉ ኸ እንታይ ክንገብር ኣለና ንዓታቶም ኢምፓወሪንግ ክንገብሮም? ወል፣ ኣብዚ ሕጂ መንእሰያት ክትብል ብዝተፈላለየ ደረጃ ክትከፍሎም ይመርጽ ኣነ ማለት እዩ። ሓደ ክኢላታት ኣለዉና ኣብዚ ተወሊዶም ዝዓበዩ ቆልዑት ማለት እዩ። ንሶም ከመይ ጌርና ኢና ንጥቀመሎም ሓደ ርእሱ ዝኸኣለ ኣርእስቲ እዩ ማለት እዩ። ካልእ እውን ካብ ዓዲ ዝመፁ ንፉዓት ኣለዉ። ቀልጢፎም ነዚ ንፉዓት ማለት እዩ፣ ቀልጢፎም ነዚ ባህሊ፣ ልምዲ፣ ቋንቋ ለሚዶም ዝኣትዉ ኣለዉ። ገለ ኸዓ ፀገም ዘለዎም ክንሕግዞም ዘለና ኣሎ። ስለዚ ካብቲ ዓብዪ ዕንቅፋት ዝኸውን ብናተይ ርእይቶ ማለት እዩ፣ ከምዚ ዝሓለፈ ዓመታት ኮሚኒቲ የብልናን። እቲ ኮሚኒቲ ዘይምህላው ዓቢ ፀገም እዩ። ምክንያቱ ክትጥርነፍ ተደሊኻ እቲ ህግደፍ ኣይፈትወካን እዩ ክትጥርነፍ። ኮሚኒቲ ኢሎም እንታይ ይገብሩ ንፈልጥ ኢና፣ በቲ ኤምባሲ ዝግበር ማለት እዩ። እቲ ናይ ሓቂ ንህዝቢ ዝጥርነፍ ኮሚኒቲ ግን የለን ማለት እዩ። ስለዚ ምስዚ ተተሓሒዙ ዝኸይድ ማለት እዩ። ኣነ እንታይ ይብል፣ ነቲኦም ዝተፈላለዩ ግሩፕ ዓይነት መንእሰያት ዘሎ ማለት እዩ፣ ወዲብና ንቕድሚት ንኸደሉ መንገድታት ሲ፣ ኣብቲ ፒክ በፂሕና ኣለና ብል ኣነ ሬዲ ዘለና ኮይኑ ይስምዓኒ እሞ፣ ዝተፈላለየ ጉጅለታት ተወዲብና፣ ብዕድመ ድዩ ብሞያ ድዩ ተኣኻኺብና ስኒ ሓደ ፕላትፎርም ፈጢርና ነቲ ክመፅእ ዝኽእል ለውጢ ማለት እዩ። ነዚ ንለውጢ ጥራይ ኣይኮነን ክንሓስብ ዘለና እዩ ዝብል ኣነ ብናተይ ርእይቶ ማለት እዩ። ኢቨን ድሕሪ ለውጢ እውን ክንሓስብ ክንክእል ኣለና። ምክንያቱ እቲ መንግስቲ ካየዳ እዩ። ድሕሪ እቲ መንግስቲ ንዝመፅእ ፓወር ቫኪዩም ሲ ከመይ ጌርና ኢና ኣድረስ ንገብሮ፣ ንዕኡ እውን ክንሓስብ ክንክእል ኣለና ዝብል ርእይቶ ኣለኒ። ጽቡቕ። ሕጂ ምስኡ ተታሒዙ ምስዚ ንገብሮ ዘለና ውዕዉዕ ናይ ፖለቲካ ሃዋህው ኣብቲ ሕብረተሰብኣዊ መነባብሮ ኸ እንታይ ንገብር ኣለና? ብፍላይ ከይጠቐስኩ ክሓልፍ ዘይደሊ፣ እዞም ናይ ኣደዳ ሽግርን ጸበባን ኮይኖም ዘለዉ ኣብ ዝተፈላለየ ኩርናዕ ናይ ዓለም ዝወርዶም ዘሎ ግፍዕታት፣ ብዓቢኡ ናይ በዓል ሊብያ፣ ምስዚ ናይ ይኣክል ንገብሮ ዘለና ቃልሲ ፍሉይ ኣተኩሮ ክግበሮ ኣለዎ ዶ? ወይ ብኸመይ ኢና ክንሕግዞም ንኽእል? ይኣክል ሲ ኣነ ብሓደ ዓይኒ ጥራይ ክንሪኦ የብልና። ይኣክል ሲ ስልጣን ንህዝቢ ይርከብ፣ ሕጋዊ መንግስቲ ይሃሉ ብኤርትራ፣ ልዕለና ሕጊ እምበር ልዕለና ሓደ ሰብ ኣይሃሉ ጥራይ ዝብል ክኸውን የብሉን። ምክንያቱ ብዙሓት መንእሰያት ኣብ ዝተፈላለዩ ቦታታት ተደርብዮም ኣለዉ ማለት እዩ። ኣብዚ እውን ንባዕሉ በዚ ክንጅምር ማለት እዩ። ኣብ ሰሜን ኣሜሪካ፣ ኣብ ኣሜሪካ መፂኦም ሓንቲ ንእሽተይ ነብሶም ከልዕሉ ዘይክእሉ ደረጃ ዝበፅሕሉ መንገድታት ኣሎ። ኣሜሪካ ኣቲኻ ማለት ገንዘብ ካብ ገረብ ትቕድም ማለት ኣይኮነን። ስለዚ ካብዚ ጀሚርና ማለት እዩ። ከምታ ቀዲመ ዝትንክፍ ዘበልኳ ማለት እዩ። ኮሚኒቲ ተሃሊና ነዚ ክንሕገዝ ኢና። ካብዚ ሓሊፈ እውን ኣብ ኬንያ ኣብ ብዙሓት ኣብ ሊብያ ኣለውና ተሸገሩ፣ ከምኡ እውን ኣብ ኖርዝ ኣፍሪካ ዝተፈላለዩ ሃገራት ኣለዉ ሰባት። ኣቐድም ኣቢለ እውን ክሰምዕ ጸኒሐ፣ ካምቦድያ ከይተረፈ እውን ሰባት ኣለውና ክሰምዕ ጸኒሐ እሞ፣ እቲ ኣክል ኣነ ክንሳተፎ ኣለና ኩልና ቅድም ምሻለካ ክንድርብየሎም የብልና ንሓደ ክልተ ነቶም ዝመርሑና ዘለዎ ማለት እዩ። ኣብኡ ኣቲናሲ ናይ ኢሚግሬሽን ጸገም ዘለዎም ኢና ክንሕግዝ፣ ስፖንሰር ዲና ክንከውን፣ ስፖንሰር ክንክእል እንተኮይንና ዝተፈላለየ ሞያት ተጠርኒፍና ታስዋ ቀድም ኣቢለ እውን በብሞያናን ብዓቕምናን ተኸፋፊልና ሲ ካብዚ ፖለቲካ መልክዕ ወፂና እውን ፖለቲካ ዓይነት ቃልሲ ጥራይ ወፂና ሲ እቲ ማሕበራዊ ቃልሲ እውን ክንኣቱ ንኽእል እሞ ብዙሓት ተሸገሩ ወገናትና ክንሕግዝ ንኽእል ኢና ዝብል እምነት ኣለኒ። እወ፣ በዚ ኣጋጣሚ ብዙሕ ጽሑፍን ዕላልን ሰሚዐ ኣለኹ። ንስኻ ዝሓገዝካዮም ከም ናይ ኢሚግሬሽን ጠበቓ ኮንካ ዓበይቲ ሰባት ዝሓገዝካዮም ከም ዘለዉ እፈልጥ እየ። በቲ ተመክሮኻ ተወሳኺ፣ ብፍላይ ከኣ ምስዚ እንታይ ዓይነት ዲፕሎማት ክንገብር ኣለና፣ ነዚ ናይ ይኣክል ንገብሮ ዘለና ቃልሲ ኣብ ሙሉእ ዓለም ብምትሕብባር፣ ነዚ ናይ ድግፋዕ ድመውትን ዝእሰርን ዘሎ መንእሰይ፣ ዝኾነ ዜጋ፣ እዞም ኩሎም ቆልዑ ኣንስቲ፣ ኣብ ናይ ይኣክል ፍሉይ ኣተኩሮ ኣለዎ ኢለ እየ ዝኣምን እሞ፣ ብኸመይ ክንገብሮ ኣለና? እንታይ ተማኽረና ወይ እንታይ ትብል? ሓደ እቲ ኣባና ጥራይ ዘይኮነስ መብዛሕትኡ ምስ ሰሜን ኣሜሪካ ትሪኦ ማለት እዩ። እቲ ትገብሮ ምንቅስቃስ ኣብቲ ኮሚኒቲ ናትካ ጥራይ ተሓፂሩ ክተርፍ የብሉን ማለት እዩ። ኮሚኒቲ ናትካ ክህሉ እንዲ ክትተኣኻኸብ ኢኻ፣ ክትጥርነፍ ኢኻ ማለት እዩ። ተጠርኒፍካ ግን ዝተኻለና መጠን ኣብቲ ሚድያ ፔኔትሬት ክንገብር ክንክእል ኣለና። ኣብቲ ኣሜሪካ ሚድያ ክመፅእ ክኽእል ኣለዎ ንገብሮ ዘለና ምንቅስቃስ ማለት እዩ። ከምኡ እውን ነቶም ሰነተራት ድዮም፣ ነቶም ኮንግረስመን ድዮም እውን ፑሽ ክንገብር ክንክእል ኣለና። እቲ ናትና ፀገም ክፍለጥ ኣለዎ ማለት እዩ። ብኡ መጠን ድማ እቲ ናይ ይኣክል ድማ ብዓለም ለኸ ተወዲቡ ማለት እዩ። እቲ መልእኽታትና እውን ተስፋ ገብር ተወዲብና ከምዚ ሰንትራላይዝ ብዝኾነ መንገዲ ማለት እዩ ክሓልፈልና እሞ ፍሮም ታፕ ቱ ባተም መልእኽቲ ከይዱ ዝተወደበ ምንቅስቃስ ንገብረሉ መንገድታት ክመፅእ እሞ ንመን ኢና ሎቢ ንገብር፣ ናበይ ኢና ንኸይድ፣ ናብ እቲ ሶሻል ሚድያ ከመይ ጌርና ንጥቀመሉ፣ ንባዕሉ እውን ስነ ምግባር ንምህረሉ ነቲ ሰብ እውን። ሶሻል ሚድያ ተረኺቡ ኢልካ ስቕ ኢልካ ኣፍካ ዝሃበካ ምዝራብ ዘይኮነሲ፣ ዋላ እውን ብፖለቲካ ዘይሰማማዕ ምሳኻ ማለት እዩ። ነዚ ስርዓት ኣብ ኤርትራ ዘሎ ልክዕ ከም መልኣኽ ገይሩ ዝርኢ ሰብ ክመፀካ ከሎሲ ብፀርፊ ደይኮንካሲ ብትሕዝቶ ማለት እዩ። ከምኡ እውን ንዓኻ ክምልሱ ስለ ዘይክእሉ ብውድቂ ደጥቅዑኻ ክመፁ ከለዉ ሲ ልክዕ ብሰብስታንስ እምበር ብፀርፍን ብቆይቅን ከይኣተኻ ማለት እዩ። ብሓፈሽኡ ሲ ኢንክሉሲቭ ዝኾነ ፕሮግራም ኣዳሊና ክንቅፅል እሞ ኣብ ዝተፈላለየ ባይታ ተንኪፍናዮ እቲ ርእስቲ ሲ ንመፃኢ ሲ ንዕወተሉ። ኣነ ኩሉ ግዜ ከምኡ እየ ዝብል፣ ብወርቂ ክሓስብ ከለኹ ብድሕሪ ኢሳያስ እውን ክንሓስብ ንክእል ኣለና። ብጣዕሚ ፅቡቕ ሓሳብን ሓበሬታን እንድዩ። ሕጂ እቲ ሶሻል ሚድያ ስጋዕ ሕጂ ብኸመይ ኢና ተጠቒምናሉ ወይ ከዓ ንመፃኢስ ብዕሩይ በየናይ ኣገባብ ክንጥቀመሉ ኢልካ ትሓስብ? ምኽንያቱ ምስቲ ናይቶም መንእሰያት ትማሊ ዝሰማዕናዮም ትዊተር ከም ዝጥቀሙ ሰብ ኣብ ፌስቡክ ኣሎ። ግን ምስቲ ኣጠቓቕማ ናይ ሶሻል ሚድያ ከዓኒ ብዙሕ ምዝላፍን ደይምክብባርን ይረአ። ንዕኡ መእለይ ክግበሮስ እንታይ? ሶሻል ሚድያ መቸም ኮንትሮል ክትገብሮ ኣይትኽእልን እንዲኻ። ሰብ ነናይቱ ዩቱብ ቻነል ገብር፣ ፌስቡክ ሪሊዝ ገብር ማለት እዩ። ኣነ እንታይ ይብል እየ፣ ሞር ምስ ናትና ንቕሓት ይኸይድ እየ ዝብል፣ ምስ ናትና ኣዌርነስ ማለት እዩ። ኩሉ ግዜ ኣብ ፀርፊ ዝኣቱ ክምልስ ዘይክእል እዩ። ክምልስ ምስ ዘይትኽእል ኢኻ ኣብ ፀርፊ ትኣቱ። ኣነ ናተይ ተመክሮ ከማኽረኪ፣ ከካፍለኪ። ሩምሜት ነይሩኒ። መጀመርያ ቀደም ሳን ፍራንሲስኮ ከለኹ፣ ተምሃራይ ከለኹ ውዳእ ኣቢለ ማለት እዩ። ሕጂ ብጣዕሚ ዕሉል ደጋፊ ህግደፍ እዩ። ሕጂ መፂኡ ክምህረኒ ፈቲኑ ብዛዕባ ተጋግየ ኣለኹ፣ ኣነ ከዳዐ፣ ኣነ ወያነ እየ፣ ኩሎም ኣነ እናዛሪበ 2 ሰዓት ተዛሪቡ። ድሕሪ 2 ሰዓት ቅርፂ መንግስቲ ኤርትራ ግለፀለይ ምስ በልኩ ክዛረብ ኣይከኣለን። ስለዚ ቅርፂ መንግስቲ ኤርትራ ዘይትፈልጥ ሲ ከመይ ጌርካ ኢኻ ንዓይ ብዛዕባ ጌጋ ኣለኹ ድየ ፅቡቕ ኣለኹ ክትነግረኒ? ሕጂ እዚ ወዲ ጥዑይ እዩ። ሳና ኣፍልጦ እዩ፣ ግን ኣብ ካልእ ዓለም ፀኒሑ እዩ። ምክንያቱ ኩሉ እውን ክፉእ ሰብ ማለት ኣይኮነን። ስለዚ ሲ ዝተኻእለና መንገዲ ኣነ እንታይ ዝብል ንኔጋቲቭ ብኔጋቲቭ ከይሃብና ማለት እዩ። ኣብ ሳብስታንስ ኢሹ እንዳተንከፍና ማለት እዩ። ሶሻል ሚድያ ግን ከም ዝነገርኩ ኩሉ ክትቆጻጸሮ ኣይትኽእልን። ግን ብዝተኻእለና መጠን ፖዚቲቭ መልእኽቲ እንዳለኣኽና፣ ኣክንዲ ናብ ጸርፊ ንኣቱ፣ ኢሹ ብኢሹ ኣድረስ እንዳገበርና፣ ኣይ ቲንክ ነቲ ሳብጀክት ክንቅይሮ ንኽእል ኮይኑ ይስምዓኒ። ኩሉ ግዜ ናብ ጸርፊ ዝኣቱ ነቲ ኣርእስቲ ክቕይር ዝደሊ ሰብ እዩ። እወ፣ ከም ክኢላታት ናይ ሕጊ ኸ ብኸመይ ክትምህርዎ ትኽእሉ ነዚ መንእሰይ ብጌጋ ዝርድኦ ዘሎ? እንታይ ከተማኽርዎ ትኽእሉ? ወለ ደረት ኣለዎ እንድዩ እቲ ፍሪደም ኦፍ ስፒች እውን ንባዕሉ ማለት እዩ። ናይ ክትዛረብ ነጻ ኣለካ ማለት ሲ፣ ከምዚ ዝብሎ ኣብዚ ዓዲ ኢድካ ክተወጣወጣ ትኽእል ኢኻ፣ ግን ኣፍንጫይ ስጋዕ ዘይበጽሐት እዩ። ስለዚ ክትጻረፍ ኢኻ፣ ክትዛረብ ትኽእል ኢኻ፣ ክትዛረብ ከለኻ ግን ደረት ኣለዎ ማለት እዩ። ስለዚ ደረቱ ዝሓለፈ፣ እቲ ሕጊ ዝጥሕስ ነገራት ተደኣ ሃልዩ ኮይኑ፣ ዝምልከቶ ኣካል ስጉምቲ ክወስደሉ ስለ ዝኽእል ነቲ ሰብ ሪፖርት ክትገብር ትኽእል ኢኻ ማለት እዩ። ከምኡ እውን እቲ ንባዕለን እተን ዌብሳይትስ እውን ንባዕለን ኮንዲሽንስ ኣለወን፣ ተርምስ ኤንድ ኮንዲሽንስ ኣለወን ማለት እዩ። ነግራኻ ኦፈንሲቭ ድዩ፣ ከፋፋይ ብዙሕ ሊሚት ኣለዎ ማለት እዩ። ከምኡታት ኣለውን ንዐአን እውን ሪፖርት ጌርካ እውን ብሎክ ከተግብሮም ትኽእለሉ መንገድታት እውን ኣሎ። ስለዚ እተን መሰረታውያን ቀለልቲ ክግበራ ዝኽእላ ነገራት ኮይኑ ይስምዓኒ። ብዝተኻእለ ግን ኣነ ናይ ሶሻል ሚድያ ኤክስፐርት ኣይኮንኩን። ስለዚ ካብዚ ሓሊፈ ብዙሕ ክዛረብ ካልኦት ዓድታትን ከተማታትን እንታይ ክገብራ ኣለወን ወይ እንታይ ለበዋ ክትህበን ትኽእል? ካብዚ ሓደ ደው ክነብል የብልና፣ ክንቅጽል ኣለና ኩልና ማለት እዩ። እዚ ዓቢ መሰጋገሪ ነጥቢ እዩ። ስለዚ እዚ ተርኒንግ ፖይንት ይብሎ ኣነ ማለት እዩ። ካብዚ ሕጂ ከመይ ጌርና ንቕድሚት ንጽግም ኩልና ማለት እዩ። ተስፋ ገብር እቲ ናይ ኣክል መሪሕነት ማለት እዩ፣ ብዓለም ለኸ ደረጃ ማለት እዩ፣ ብናይ ሰሜን ኣሜሪካ ጥራይ ዘይኮነስ ብዓለም ለኸ ደረጃ ተወዲቡ ማለት እዩ። ኢች ስቴት ዘሎ ኣብዚ ዓዲ እናተ መሪሕነት ሃልይዎን ሲ መደብ ስራሕ ሰሪዕና ሲ፣ ወርሓዊ ድዩ ኣብ ክልተ ወርሓዊ ድዩ ዝኾነ መደባት እናገበርካ ኢቫሉዌት እናገበርካ ናበይ ንኸይድ ኣለና፣ ፊድባክ ድማ ናይቲ ናትና ውፅኢት ድማ ንህዝቢ ብፍላይ ነቲ ብቲ ዓዲ ዘሎ መልእኽቲ እኮ ዜሮ ዜሮ ናይዚ ዓዲ እኮ ነቲ ህዝቢ ንምትብባዕ እዩ ነቲ ኤርትራ ዘሎ ማለት እዩ። ስለዚ ብተኻእለካ መንገዲ ስራሕካ ድማ ብቐጻሊ ንህዝቢ እናገለጽካ ማለት እዩ። ሽዑ ናይ ኩልና ስራሕ ሓደ ለውጢ ዝመጽእ ኮይኑ ይስምዓኒ። ኣብ ኣጠቓሊልካ ናይ ኩሉ ናይ ተሞክሮኻ ሕጂ ጠቓሚ እዩ ትብሎ ሓሳባት ክትገልጽ ዕድል ክበካ። ወላ ልዕሊ ኩሉ ኣነ ሎማዓንቲ ብፍላይ እዘን ዝሓለፋ ቅንያት ትማል ብፍላይ ማለት እዩ፣ it's like ፍሉይ ኤክስፒሪየንስ እዩ ንዓይ፣ ፍሉይ ተመክሮ እዩ። ምክንያቱ ከምዚ ነገር ካብ 2003 16 ዓመት ኮይኑ ኣሎ ማለት እዩ። ነይሩ መዓልታት 20 ሰብ ሰልፊ ንወፀሉ። ካብቲ ኤምባሲ ወፂኦም እተን ናይ ቀደም ቪድዮ ካሜራ ዝክሬን ትኾን ኣብዚ ተሓንጊጦም መፂኦም ኣብ ገገፅና እናመፁ ዝስእሉና መዓልቲ ነይሩ ማለት እዩ። ንሱ ተሰጊሩ ሲ ብፖሊስ ሓፂሮም ኣብ ውሻጢኦም ኮይኖም ክርእዩና ውዒሎም ማለት እዮም፣ እቶም ህግደፋውያን ማለት እዩ። ስለዚ ዓብዪ መሰጋገሪ ነጥቢ በፂሕና ኣለና እሞ ኣነ ፖዚቲቭ ነገር ጥራይ ዝብለኒ ዝረኣየኒ እዩ። ስለዚ let's capture the moment. Let's go on. የቐንየልና ስለቲ ወርቃዊ ግዜኻ። Thank you. Thank you very much.